ሕጂ ኸ ከመይ ጸኒሕኩም? ደሓን ዶ? ኦኬ፣ ሕጂ ከዓኒ እንታይ ከርእየኩም እየ? እታ ከመይ ጌርካ ንሰበይትኻ ወይ ንሰብኣይካ ኣፕላይ ትገብረሎም ናብ ዩናይትድ ስቴትስ ንክመፁ ማለት እዩ። እንድሕር ደኣ እስኻ ሕጂ እዚኣ እታ ፎርም I-130 እያ ትበሃል። ስለዚ ግሪን ካርድ ፐርማነንት ሬሲደንት ኮንካ ኣፕላይ ክትገብር ትኽእል ኢኻ። US ሲቲዝን ኮንካ እውን ኣፕላይ ክትገብር ትኽእል ኢኻ። ሕጂ እንታይ እቲ ፍልልይ ከርእየኩም እየ። እታ ፎርም እዚኣ I-130 እያ ትበሃል ማለት እዩ። ኣብዛ ኩሉ ግዜ ንረኽባ uscis.gov ኢንስትራክሽን ኣብ ዘለካ እዚኣ ከዓ ምስኣ ትምላእ። ንምንታይ እያ እዚኣ I-130A ትበሃል? እንድሕር ደኣ ንሰበይትኻ ወይ ንሰብኣይካ ኣፕላይ ትገብር ተለኻ እያ እዚኣ ብፍላይ ማለት እዩ። ሕጂ እዚኣ ፎርም እዚኣ ከርእየኩም እየ። I-130A እያ ትብል እዚኣ እያ። ስለዚ እቲ ኢንፎርሜሽን ናትካ ኣሎ፣ ናይ ሰበይትኻ እውን ኣሎ፣ ይሓተካ እዩ። ሕጂ ግን ክትፍርሞ ግን እዚኣ ሕጂ ናይ ሰበይትኻ ሓበሬታ እዩ። ንኣብነት እዚ ስፖውስ ቤኔፊሻሪ ዝበሃል። ኦኬ፣ ኣብዚ ሕጂ እንታይ ይገልጸልና እዩ? ስፖውስ ቤኔፊሻሪ፣ ቤኔፊሻሪ ዝበሃል እቲ ኣፕላይ ዝገብር እቲ ኣብዚ ገልጻ ኢና። ንኣብነት ሕጂ ኣብዚ ኣፕላይ ክትገብር ከለኻ ንስኻ ንኣብነት ኣነ ንበል ኣብዚ ኣለኹ፣ ኣብ US ኣለኹ ማለት እዩ። ድሕሪ ንሰበይተይ ኣፕላይ ዝገብረላ ኣለየ፣ ኣነ እንታይ እየ? ፔቲሽነር እየ ዝበሃል። ሰበይተይ ከዓኒ ቤኔፊሻሪ እያ ትበሃል። ሕጂ እዚአን ኣለዋ እተን ኣስማት ማለት እዩ። እቲ ኣብዚ ኮይኑ ኣብ ኣሜሪካ ኮይኑ ኣፕላይ ዝገብር ዘሎ ፔቲሽነር እዩ። እቲ ብኔው ዝመጽእ ዘሎ ኣብ ኢትዮጵያ ድያ ኣብ ሱዳን ዘላ ሰበይትኻ ወይ ሰብኣይካ እንድሕር ኮይኑ ንስኻ ኣፕላይ ትገብረሉ ተለኻ ንሱ እቲ ኔው ዘሎ እንታይ ይበሃል? ቤኔፊሻሪ ይበሃል ማለት እዩ። ስለዚ ኣብዚ እንታይ እየ ዝብለኩም ነይረ? እቲ ቤኔፊሻሪ ሕጂ ናቱ ኣሎ ዝምላእ ኣብዚ ንኣብነት በዓል እዚ A ናምበር ዝኾነ ነገር ሓበሬታ ኣብ መወዳእታ ሳይን ግበር ዝብል ኣሎ። እሱ ሳይን ኣብዚ ተዘየልዩ ግድን ኣይኮነን ክገብረሉ። ንስኻ ጥራሕ እቲ ኢንፎርሜሽን መሊእኻ ምስኡ ትሰደሉ ማለት እዩ። ሕጂ ኣብቲ ኢንስትራክሽን፣ እዚኣ ሕጂ ኢለኩም US ሲቲዝን ኮንካ ኣፕላይ ክትገብር ትኽእል ኢኻ። ግሪን ካርድ ከለኻ እውን ኣፕላይ ትገብር ኢኻ። ግን እንታይ ይፈላለ ሕጂ? ኣብዚ እቲ ኢንፎርሜሽን ይበና እዩ። US ሲቲዝን ብዙሕ ኦፕሽን ኣለካ። ንኣብነት ንሰበይትኻ ተምጽእ ትኽእል፣ ወድኻ ትሕቲ 21 እንተኾይኑ ክተምጽእ ትኽእል ይብለና ኣሎ። ዘይተመርዓወ እንተኾይኑ ማለት እዩ። ዘይተመርዓወ ወድኻ ወይ ከዓ ጓልካ፣ 21 ዕድሚኡ ልዕሊ ክኸውን እውን ይኽእል ክተምጽእ ትኽእል፣ ዘይተመርዓወ እንተኾይኑ ማለት እዩ። ኦኬ፣ ዝተመርዓው ከዓኒ ክተምጽእ ትኽእል ኢኻ፣ ንዝተመርዓው ደቅኻ፣ ወድኻ ወይ ጓልካ ማለት እዩ፣ ኣፕላይ ክትገብር ትኽእል ኢኻ። ኦኬ፣ ኣብቲ ምቕባል ዘይምቕባል ሕጂ ዝኾነ ነገር ፕሮሰስ ክህልዎ ይኽእል እዩ፣ ግን ኣፕላይ ክትገብር ትኽእል ኢኻ ማለት እዩ። ንሓውኻ ወይ ከዓ ንሓፍትኻ 21 ዕድመ ክትከውን ኣለካ ማለት እዩ። ነደኻ ወይ ከዓ ነቦኻ ከዓ ኣፕላይ ክትገብር ትኽእል ኢኻ። እዚ ሕጂ ናይ US ሲቲዝን ድሕሪ ኮንካ ማለት እዩ። ከም ግሪን ካርድ ኮንካ ከዓ ግን ንሰበይትኻ ክተምጽእ ትኽእል፣ ንወድኻ ትሕቲ 21 ዓመት ክተምጽእ ትኽእል፣ ንዘይተመርዓወ ማለት እዩ። እዚ ከዓ ንዘይተመርዓወ ከዓኒ 21 ወይ ከዓ ድሕሪኡ ክተምጽእ ትኽእል ይብላ ኣሎ። ሕጂ ይፈላለያ እየን እተን USCIS፣ ሲቲዝን ኮንካ ትገብሮን ግሪን ካርድ ኮንካ ትገብሮን ይፈላለ እዩ። ኦኬ፣ ስለዚ፣ ከምዚኣ ትመስል ማለት እዩ። ራይት፣ ሕጂ እዚኣ ርእየኩም እየ፣ እታ I-30 ማለት እዩ። እዚኣ ኣላ፣ እዚኣ ኢንስትራክሽን እያ። እዚኣ ከዓ ንሰበይትኻ ወይ ንሰብኣይካ ኣፕላይ ትገብረላ ተሊኻ ብፍሉይ ማለት እዩ። ነቦኻ፣ ንሓውኻ ወይ ገለ ተኾይኑ ኣይትገብርን ኢኻ። እዚኣ ንሰብኣይካ ወይ ከዓ ኢንፎርሜሽን ፎር ስፖውስ እዩ ዘሎ፣ ቤኔፊሻሪ። ኦኬ። ስለዚ፣ ሕጂ ኣብዚ ሕጂ information about you እንድሕር ኢልካ ንዓኻ ዘይኮነ spouse beneficiary፣ ነቲ ቤኔፊሻሪ፣ ነቲ ካልእ ማለት እዩ፣ ነቲ ንስኻ ተምጾ ዘለኻ ሰብ ማለት እዩ። እዚ ሓበሬታ ዝትገብረሉ ብልክዕ ማለት እዩ። ሕጂ ብየን ክንጅምርና እዚኣ ክንመልኣ ኢና፣ እዛ I-30 መጀመርታ እታ ቀንዲ ፎርም ማለት እዩ። ሕጂ ካበይ ንጅምር? ካብዚኣ ኢና ንጀምር። ኩሉ ግዜ እቲ ፎርም ከማን ኣብዚ ክንሪኦ ኣለና ማለት እዩ። ኤክስፓየር ኮይኑ ኣይኮነን፣ በዚ ክንሪኦ ንኽእል ኢና መብዛሕትኡ ግዜ። እዚ ሕጂ ሓምለ 31 2018 ኤክስፓየር ትኸውን እዩ ዝብል። ድሕሪ እውን ነዊሕ ጸኒሑ ክሳብ ዘመሓይሽዎ። ናብዛ ዌብሳይት ከይድካ እንድሕር ደኣኒ ርኢኻዮ ኣብኣ ጸንሐትካ እዚኣ ዳውንሎድ ተጌርካ it's okay፣ ዋላ ሓንቲ ባዕሎም ኣፕዴት ዝገብርዎ ማለት እዩ። ስለዚ ካብዚኣ ንጅምር። ኩሉ ግዜ type or print in black ink ክብለካ ኣሎ። መብዛሕትኡ ግዜ ኣብ ኮምፒውተር ክትገብሮ እዩ ጽቡቕ። ዳውንሎድ ጌርካ ኣብ ኮምፒውተርካ ወይ ከዓ ኮምፒውተር ዘይብልካ ከማን ኣብ ላይብረሪ ኣብ ክትገብሮ ትኽእል ኢኻ። ስለዚ ኦኬ፣ እዚኣ you are the petitioner ኢለኩም እየ። ኣነ ሕጂ ንኣብነት ንሰበይተይ ኣፕላይ ገብረላ ኣለኹ ንበል፣ ወይ ንቤተሰበይ ወይ ነደይ ወይ ንማዘረይ ወይ ነቦይ ገብረሉ ኣለኹ ንበል፣ ኣነ ፔቲሽነር እየ ዝኸውን ዘለኹ። እንድሕሪ ሰበይተይ ከዓ ቤኔፊሻሪ ማለት እዩ። ኦኬ፣ እዚኣ I am filing this petition for my፣ ካብዚኦም ትመርጽ ማለት እዩ። ስፖዝ፣ ፔረንት፣ ብራዘር ተኾይኑ እዚኣ ኦኬ ይገብር ማለት እዩ። ሓዲአን ማለት እዩ። If you are filing this petition for your child or parent, select the box that describes your relationship. እዚኣ ሕጂ ንቻይልድ ኦር ፔረንት እንድሕር ኮይና ማለት እዩ፣ ወይ ነቦኻ ወይ ንቆልዓኻ ኣፕላይ ትገብር ተሊኻስ፣ the box that describes your relationship። ሕጂ ድሓን ነቦይ ወይ ነደይ ኣፕላይ ይገብር ኣለኹ ንበል ንኣብነት። If you are filing this petition for your child or parent, select the box that describes your relationship. ሕጂ እንታይ እዩ ዝምድናኻ ንበል። ኦኬ፣ okay, child was born to parents who were married to each other, step child, step parent, child was born. ኦኬ፣ ኣብዚኣ ሕጂ ካብዚአን ሓደ ክትመርጽ ኢኻ ማለት እዩ። ኣዶፕት ዝገበርካዮ ድዩ እቲ ቆልዓ? በቃ እዚኣ ኸዓ ብሓንሳብ ተመሪዕኻ ከለኻ እንድሕር ደኣ ወሊድካዮ እዚኣ ኢኻ ትገብር ማለት እዩ። ስቴፕ ቻይልድ ከዓኒ እንታይ እዩ? ነታ ሰበይትኻስ ወዳ ማለት እዩ። Child was born to parents who were not married to each other at the time of the child's birth ማለት እዩ። እዚ ኸዓ እቲ ክውለድ ከሎስ ኣይተመርዓኻን ነርካ እንተኾይኑ ማለት እዩ። እዚ ኸዓ ኦርፋን ኣዶፕት ዝገበርካዮ እዚኣ ኣብዚአን ትመርጽ ማለት እዩ። ኦኬ። ኦኬ፣ ሶ ኦኬ። Number 3, if the beneficiary is your brother, sister, are you related by adoption? No. ሕጂ እንድሕር ደኣ if the beneficiary is your brother, sister, are you related by adoption ይብለካ ኣሎ። እንድሕር ደኣ እዚኣ ሕጂ ብልክዕ ንሓውኻ ወይ ንሓፍትኻ ኣፕላይ ትገብረላ እንተሊኻ ማለት እዩ። እንተዘይኮይኑስ ክትገድፋ ኣለካ ማለት እዩ። Yes or no ትብሎስ ንሓውኻ ወይ ብራዘርካ ወይ ሲስተርካ ኮይኑ ግን እቲ ሪሌሽን ናትካስ ኣዶፕሽን ድዩ ይብለካ ኣሎ። ኖ ትብሎ እንድሕር ደኣ ንሲስተርካ ወይ ንብራዘርካ ኣፕላይ ትገብር ተሊኻ፣ እንተዘይኮይኑ እዚ ንኣብነት ንሰበይትኻ ኣፕላይ ትገብር ተሊኻ ኣይምልከተካን እዚኣ ትገድፋ ማለት እዩ። Did you gain lawful permanent resident status or citizenship through adoption? እዚ እውን ያ እንድሕር ደኣ ሲቲዝንሺፕ ወይ ከዓኒ ፐርማነንት ሬሲደንሲ ብኣዶፕሽን ድኻ ረኺብካዮ? ኖ ትብሎ ማለት እዩ። ኦኬ፣ ፓርት 2 ክንቅጽል ኢና። Information about petitioner። ሕጂ እዚኣ ፔቲሽነር ከዓ ኣነ ናባይ እያ ሕጂ እያ ትመጽእ ዘላ። ኦኬ። ኦኬ፣ ኣልየን ሬጅስትሬሽን ናምበር ናተይ ኣብዚ ጽሑፍ፣ ኣልየን ሬጅስትሬሽን ናምበር ሕጂ ነጊረኩም ነይረ ኣብቲ ናይ ግሪን ካርድ፣ ኣብ ዝተፈላለየ ገሊፀ ኣለኹ፣ ኣብቲ ናይ ሲቲዝንሺፕ ገለ ማለት እዩ። ኣብዚኣ ንፅሕፋ USCIS ኦንላይን ኣካውንት ናምበር ትበሃል ኣላ። ኣብዚ ኣሎ፣ ከምዚኣ ትመስል። እቲኣ ኦንላይን ክሬት ክገብራ ከለኻ ከምዚ ዓይነት ኣላ። ነዚኣ ክሬት ኒው ኣካውንት ትብላ። ባዕሉ መርሓካ እዩ። ኢሜይልካ ተእቱ፣ ፓስወርድካ ትመርጽ፣ ልክዕ ከምዚ ናይ ፌስቡክ ወላ ገለ ገለ ማለት እዩ። ኣብዚ ኣቲና ክንረኽባ፣ USCIS ኦንላይን ኣካውንት ሴት ኣፕ ኣብዚ ኣቲና ክንረኽባ ንኽእል። ኦኬ። ንቐጽል ሕጂ። ኦኬ፣ እንታይ ኢና? ኣብዚኣ ኢና፣ ኦኬ፣ ኣብዚኣ ኢና ነርና። ኣብዚ ሕጂ ንጽሕፋ እንድሕር ደኣ ኣሊና፣ እንተዘይብልና ንገድፋ ንኽእል ኢና። US ሶሻል ሴኩሪቲ ናምበር ከኣ ኣብ ተሊና ከኣ ኣብዚ ንጽሕፍ ማለት እዩ። እዚ ሕጂ ናትና ማለት ናይቲ ኣነ ኣፕላይ ዝገብር ዘለኹ ሰብ ማለት እዩ። ኦኬ፣ ፉል ኔም ኣብዚ ትጽሕፍ፣ ፋሚሊ፣ ላስት ኔምካ፣ ፈርስት ኔምካ፣ ሚድል ኔምካ፣ ከምዚኣ ኖርማሊ ቅድሚ ሕጂ ጀሚርና ነርና ኢና። ጽሕፎ ኣብዚ ማለት እዩ። ብድሕሪኡ ኢንፎርሜሽን ኣባውት ይብለና ኣሎ፣ ፔቲሽነር ንዓይ ማለት እዩ። እዚ ኣዘር ኔምስ ዩዝድ፣ እንድሕር ደኣ ካልእ ስማት ተጠቒመ ነይረ፣ እዚ ይጽሕፎ፣ እንተዘይኮይኑ ንገድፎ ማለት እዩ። ኣዘር ኢንፎርሜሽን፣ ሲቲ፣ ናትካ ዝተወለድካሉ ዓዲ ማለት እዩ። ኣብዚኣ ትጽሕፋ። ካንትሪ ኦፍ በርዝ ኤሪትሪያ ወይ ኢትዮጵያ፣ እታ ዝተወለድካላ ሃገር። ዴት ኦፍ በርዝ ከኣ ኣብዚኣ ትጽሕፋ፣ ማንዝ፣ ዴት፣ ይር፣ ከምዛ ፎርማት እዚአን ቀጻሊ ገሊጽና ነርና። ሴክስ ሜይል ክንብሎ ኢና። ብድሕሪኡ ሜይሊንግ ኣድረስ፣ ሜይሊንግ ኣድረስ ከኣኒ ኣብዚኣ ንጽሕፋ። ኢን ኬር ኦፍ፣ እዚአን ሕጂ ገሊጸያ ነይረ ኣብቲ ናይ ግሪን ካርድ ገለ ገሊጸ ስለ ዝኾንኩ ስታይ ኣይገብሮን እየ። ኢን ኬር ኦፍ እንታይ ማለት እዩ? ገለ ገለ ኩሉ ገሊጸዮ ነይረ። ሕጂ ምድግጋም እያ ማለት እዩ። እዚ ሕጂ ኣድረስና ንጽሕፍ። ኦኬ፣ ሜይሊንግ ኣድረስ። እዚ ሕጂ ከመይ ገይሮም ሜይል ይገብሩልና ማለት እዩ። ኣብታ ናይ ግሪን ካርድ ዝያዳ ተመሊስኩም ክትሪእዎ ትኽእሉ። ጽቡቕ ገይረ ገሊጸዮ ኣለኹ እዚ ማለት እዩ። Is your current mailing address the same as your physical address እንተ ኢልና ኸዓ፣ ሜይሊንግ ኣድረስናን እቲ ፊዚካል ኣድረስ ዘለናዮን ሓደ እንተኾይኑ ማለት፣ እንተዘይኮይኑ ኖ ንብሎ፣ ክንጠቕሶ ኢና ዳሕራይ እቲ ፊዚካል ኣድረስ ማለት እዩ። ኖ እንድሕር መሊስካ ብላ ኣሎ፣ ኣይተም ናምበር provide information on your physical address in item 12A። ኣብ 12A ከዓኒ ጥቐሶ ፊዚካል ኣድረስካ ኣብ ዝብለና ኣሎ ማለት እዩ። ድሕሪ ኖ ኢልካ ማለት እዩ። የስ ተልካ ግን ክልቲኤን ዘ ሴም፣ ሜይል ኣድረሰይን ፊዚካል ኣድረስን የስ ተልካ ግን ኣይትጽሕፍን ኢኻ ኣብዚ። ሕጂ እንድሕሪ ኖ ኢልካ ግን ካብ መኣስ ክሳብ መኣስ ኣብዚኣ ተቐሚጥካ ዴት ትገብረላ ማለት እዩ። ኦኬ። ኣብዚ እዎ 12 ምሽ ኣድረስካ ትጽሕፍ፣ ግን እዚኣ ግን ግድን እያ ትጽሓፍ። 13 በይና እያ፣ 13 እያ። ፊዚካል ኣድረስ 2 እውን ይብለና ኣሎ። ኦኬ፣ ኣብዚ፣ ሶሪ። ኣብዚ ሕጂ provide physical address for the last፣ ኣብዚ ሕጂ ናይ 5 ዓመት እዩ ጽሓፍ ዝብለና ዘሎ፣ ናይ 5 ዓመት። ልክዕ እዚኣ ኸዓ ከምታ ናይ ሲቲዝንሺፕ ኣብ ግሪን ካርድ ገለ ጠቒስና ኣለና፣ ጠቒሰ ኣለኹ። ናይ 5 ዓመት ካብዛ ሕጂ ዘለኻ ጀሚርካ ንድሕሪት ትምለስ ማለት እዩ። ኣብዚ ሕጂ የስ ተልካዮ፣ እታ መጀመርታ ዘለኻያ ንሳ ስለ ዝኾነት ኣይትጠቕሳን ኢኻ ማለት እዩ እምበር፣ ብድሕሪኡ ክትቅጽል ኢኻ ማለት እዩ። ፍሮም ቱ እናበልና ንጽሕፎ፣ ን5 ዓመት ተመሊስና ንድሕሪት ንጽሕፎ ማለት እዩ። ድሕሪ ደኣ ዝኾነ ቦታ ጎዲሉና፣ ሺት ወረቐት ወሲኽና ክሳይ ክንገብሮ ንኽእል ኢና ማለት እዩ። ክንውስኸሉ ንኽእል ኢና ክሳብ 5 ዓመት። Your marital information. How many times? እዚኣ ኣብታ ናይ ሲቲዝንሺፕ ሓበሬታ ሂበኩም ነይረ፣ ብዙሕ ስታይ ኣይገበርኳን። ዜሮ ገይረያ ገለ ኢለ ኢለኩም ነይረ። ኣበይ ኣብታ ናይ ሲቲዝንሺፕ ማለት እዩ። ነታ ናይ ሲቲዝንሺፕ ዝረኣኹም ሰባት ማለት እዩ። እዚኣ ቸክ ገይረያ። እንድሕሪ ሓንቲ ግዜ ተመሪዕኻ ኣለኻ፣ ተመሪዕኻ እንተኾንካ ሓንቲ ኢኻ ትገብራ። ዋን ኢኻ ትብላ ማለት እዩ። እንድሕር ዘይተመርዓኻ ኮንካ ዜሮ ትብላ ማለት እዩ። ድሕሪ ተመሪዕኻ ግን one ትብላ። ሕጂ two ገለገለ ትብሎ ክልተ ግዜ እንተተመሪዕኻ ማለት እዩ። ሶ ሓንቲ ግዜ መርዓ ግን ሓንቲ ኢኻ ትብላ፣ one ኢኻ ትብላ። ሕጂ እዚ ሕጂ current marital status single ተጌርካ እዚኣ እውን ዜሮ ክትገብራ ኣለካ ማለት እዩ። Married ተልካያ ግን one ትገብራ እዚኣ። Okay, information about petitioner continued ይቕጽል ኣሎ እቲ ናይ petitioner ማለት እዩ። ናተይ ማለት እዩ፣ ከም ንኣብነት እየ ወሲደ ዘለኹ። Date of current marriage ዝተመርዓኻሉ ዕለት ማለት እዩ። ኣብዚኣ ትጽሕፋ ዕለት ናይ ተመርዓኻ ማለት እዩ። Place of your current marriage ኣበይ ከተመሪዕኻ እቲ ቦታ ማለት እዩ። State ደልይዎ ንኣብነት ናይ ዘይብሉ ተኾይኑ state ኣይገድሰካን እዩ። በዓል ኢትዮጵያ ወይ ሱዳን ኣብ ኤርትራ ተኾይኑ state ዝብል የለን ትገድፎ። Province ዞባ ማለት እዩ። ንኣብነት ኣብ ኤርትራ ተወሊድካ ዞባታት ንፈልጦ ኢና። ኣብ በዓል ኢትዮጵያ እንተተወሊድካ ከዓ ኣዲስ ኣበባ እንተልካዮ ኣዲስ ኣበባ ዋላ ክትብል ትኽእል ኢኻ። Country ከዓ ኢትዮጵያ ትብል ማለት እዩ። Name of all your spouse። ሕጂ ብዙሕ ሕጂ እዚ ክልተ ሰለስተ ሰበይቲ ዝምርዓዉ ኣለዉ ማለት ሓንቲ ምርዓውቲ ሓንቲ ፋትሑ ንዖም እዩ እዚ ማለት እዩ። እቲኣ ሓንቲ ጥራሕ እንተተመሪዕኻ ግን ሓንቲ ሰበይትኻ ኣብዚኣ ትገብራ ማለት እዩ። ሰበይትኻ family name፣ last name፣ first name፣ middle name ጽሒፍካ date marriage ended። ሕጂ እዚ እንድሕር ደኣኒ ተፋቲሕኻ ማለት እዩ ዝጽሕፎ። ድሕሪ ዘይተፋቲሕኻ ግን ended ዝብል የብሉን። That's it፣ ትገድፉ ማለት እዩ። Okay። ሰበይትኻ ሽዑ ኣብ ካልኣይቲ ክትጽሕፋ ኢኻ ማለት እዩ። ሳልሰይቲ እንዳበልካ ክትቅጽል ኢኻ። ይኽደነና ካብ ሳልሳይ ራብዓይ። Okay። So, information about parents ዝብል ኣሎ። ብዛዕባ ስድራኻ ከዓ ሕጂ እዚ ማለት እዩ። ብዛዕባ ስድራኻ። Okay። ስድራኻ ሕጂ ኣቦኻን ኣደኻን ማለት እዩ። በቦኻ እንድሕር ጀሚርካ ሕጂ በቦይ ንጀምር፣ ብ father ንጀምር። Father ካ last name ኡ፣ first name ኡ፣ middle name ኡ ክትጽሕፍ ኢኻ። ኣብዚ date of birth ናቱ ክትጽሕፍ ኢኻ። Sex ማለት እዩ፣ male ድዩ female ከዓ ክትጽሕፍ ኢኻ ማለት እዩ። No, no, father ካ ተኾይኑስ female፣ male እዩ፣ sorry፣ male ማለት እዩ። ሽዑ እንታይ ትቕጽል? ኣብዚ ሕጂ country of birth ናቱ ኤርትራ ተኾይኑ ኤርትራ ትጽሕፍ ማለት እዩ። ዓዱ ዝተወልደ፣ city town residence፣ እዚ ሕጂ ዝነብረሉ ዘሎ ከተማ ማለት እዩ። ኣስመራ ተኾይኑ ኣስመራ፣ ደቀምሓረ ተኾይኑ ደቀምሓረ፣ መንደፈራ ተኾይኑ መንደፈራ፣ ከረን ተኾይኑ ከረን ማለት እዩ። ወይ ኣዲስ ኣበባ እንተልዩ ማለት እዩ። Country of residence ከዓ ዘለዎ ሃገር ማለት እዩ። ካልኣይቲ ሽዑ ናይ mother ና ንምጻእ፣ ናይ mother ና ከዓ ከምኣ ማለት እዩ። Female ክትጽሕፋ ኢና እዚኣ፣ እቲ ካልእ same። Okay, additional ሕጂ ከዓ ተወሳኺ ሓበሬታ about you ይብለና ኣሎ። I'm a citizen ክትከውን ትኽእል ኢኻ። Citizen ንኣብነት ሕጂ ኣነ እዚኣ ዘለኹ citizen ስለ ዝኾንኩ citizen ክብል እየ። Permanent resident ተኾንካ ከዓ permanent resident። If you are a citizen, complete item number 37 ይብለና ኣሎ። Citizen እንድሕር ኮንካ complete 37። ሕጂ my citizenship was acquired through ክንብል ኢና naturalization። ሕጂ ናተይ naturalization እየ ክብላ። Birth in the United States፣ ኣብዚ ተወሊድካ ተኾንካ birth። Parents፣ ብሰንኪ ስድራኻ እንድሕር ኮንካ እዚኣ ማለት እዩ። ብሰንኪ ስድራኻ citizen ኮይኖም ኣምፂኦምካ እንተኮይኖም ከዓ እዚኣ ማለት እዩ። ከምዚ ናይ በዓል ንሕና asylum refugee ኮንካ ዳሕራይ apply ጌርካ naturalization ትቅበል ተኾንካ ግን እዚኣ ትገብራ ማለት እዩ። Have you obtained a certificate of naturalization or a certificate of citizenship? ተቐቢልካ ዶ ይብለና ኣሎ። Yes ንብል ኢና ማለት እዩ። እንድሕር ደኣ፣ if you answer yes ይብለና ኣሎ። ሕጂ item number 38, complete the following። Certificate number ኣለዎ። ሕጂ certificate number ኣሎ፣ place of issuance፣ date of issuance ዝብል ኣሎ። እዚ ሕጂ ንፅሕፎ ማለት እዩ። ኣብዚ ኣብቲ certificate ና citizenship ክንወሃብ ከለና certificate ንወሃብ ኢና። ኣብዚ ሕጂ ኩሉ እቲ information ንፅሕፎ ማለት እዩ። Okay, information about you፣ ብዛዕባኻ ይቕፅል ማለት እዩ። Petitioner፣ ብዛዕባ ናተይ ሕጂ ከም ኣነ ከም petitioner ኮይነ ኣለኹ። If you are a lawful permanent resident፣ እንድሕር ደኣ lawful green card ኮንካ ማለት እዩ። Complete item number 40A up to 41 ማለት እዩ። እዚኣ ኸዓ እንድሕር ደኣኒ permanent resident ኮንካ ማለት እዩ። Class of admission ዝበሃል ኣሎ። Class of admission, I think asylee ኢኻ ትብሎ። ኢኻ ትብሎ። Date of admission። ኦኬ። ዝተዋሃብካሉ ዕድመ ማለት፣ እዚ date of admission ማለት እቲ permanent resident ዝኾንካሉ ማለት እዩ። ኣብ ጽሑፉ ማለት እዩ። Place of admission, city or town። እዚ ክጸሓፈልና እዩ ማለት እዩ፣ ኣብቲ ናይ ግሪን ካርድና ማለት እዩ። ስለዚ ናብዚ state ክንጽሕፎ ኢና። Did you gain lawful permanent resident status through marriage to a US citizen or lawful permanent resident ይብለና ኣሎ። No። ብመርዓ ዲኻ ረኺብካዮ ወላስ እንታይ ማለት እዩ? ብመርዓ ሰበይትኻ ወይ ብሰበይትኻ ወይ ሰብኣይካ እንተኾንካ yes ትብሎ፣ እንተዘይኮይኑ no ትብሎ ማለት እዩ። Employment history ይብለና ኣሎ። እዚ ከዓኒ 5 ዓመት ንድሕሪት ተመሊስና ስራሕና ክንጠቅስ ኢና ማለት እዩ። ካብዛ ሕጂ ጀሚርናያ ኣብዚኣ ንጽሕፈታ ሕጂ ዘለና እቲ ካምፓኒ ናብዚ ክንጽሕፎ ኢና። ስትሪት ኣድረሱ ገለገለ ጽሒፍና ኩሉ ካብ መኣስ ክሳብ መኣስ ዕለት ን5 ዓመት ንድሕሪት ማለት እዩ። ክሳብ እዚኣ ክንበጽሕ ኢና ማለት እዩ። ክሳብ እዚኣ 5 ዓመት እንድሕር ደኣ ውሒዱና ኣብ ጻዕዳ ፊልዮ A4 ማለት እዩ ክንቅጽሎ ንኽእል ማለት እዩ። ምስኡ ደሪብና ኢና ንሰዶ። ኦኬ፣ እዚ ሕጂ እዚኣ ከይትነውሓና biographic information፣ እዚ ኩሉ ዳርጋ ኣብ ግሪን ካርድ ገለ ጠቒሰዮ ነይረ፣ ግን ደሓን ክንቅጽሎ ኢና። ሕልፍ ሕልፍ ክብሎ እየ ማለት እዩ። እዚኣ ኣብታ ትመጽእ ክፋል ማለት እዩ። Thank you።